في ليلة من الليالي لست أدري ما ترى. السلام عليكم ورحمة الله وبركاته. التدريب 18، መበል 18 ልምድ። تدريب 18، فهم المسموع. فهم المسموع እቲ ዝሰማዕናዮ ምርዳእ፣ ተረዲእና ዶ? ከምዚ ተመሳሳሊ ዓይነት ክመፅእ ግን እቲኣ ካብቲ ጅምላ፣ ካብቲ ደርስ ዝወሰድናዮ ንዓኣ ዝቐረበት ንዓኣ فهم المسموع ምርዳእ እቲ ዝሰማዕናዮ። استمع ثم أجب፣ ሰሚዕካ መልሲ ሃብ። استمع ثم أجب ወይ استمعي ثم أجيبي። እነለ ቀዳማይ ንዑ ዝመስል على لوحة بمكتبة المعهد፣ ኣብቲ ቦርድ፣ ኣብቲ ናይ ላይብረሪ ቦርድ፣ ኣብቲ ማዕሃድ ናይ ላይብረሪ፣ على لوحة بمكتبة المعهد። ሕጂ ከምኡ ዓይነት على باب قسم اللغة، على لوحة إعلانات المعهد እንታይ እያ? እዚ ካብቲ ደርስ ዝወሰድናዮ ማለት እዩ። እቲ ቅድሚ ሕጂ ዝወሰድናዮ ደርስ ነይሩ። ኣብኡ እንታይ ይብል ነይሩ? على لوحة بمكتبة المعهد፣ ኣብቲ ለውሓ፣ ኣብቲ ቦርድ ናይቲ መክተባ ናይ ማዕሃድ። على باب قسم اللغة ነይሩ ወላ على لوحة إعلانات المعهد? እንታይ እያ ዝቐረበት ነዚኣ? ነዚኣ ቀዳመይቲ። እታ ቀዳመይቲ ምሽ እያ። እታ ቀዳመይቲ እታ ዝቐረበት على لوحة بمكتبة المعهد፣ እሳ እታ ዝቐረበት። እዚኣ። أيوه. طيب፣ ኣብዚኣ ሕጂ مادة في كل يوم፣ مادة في كل፣ في እንሀለ حرف جر፣ ኣብዚ ድማ كل مجرور፣ في كل يوم، مادتان في كل يومين، مادة في كل يومين። ሓንቲ ሳብጀክት ወይ ሓንቲ ማዳ፣ ማዳ ማለት ሳብጀክት፣ ሓንቲ እንታይ ክብል ብትግርኛ ሳብጀክት ወይ ማዳ? እወ፣ ሳብጀክት ወይ ክላስ ወይ ክላስ። ፒሪየድ። ያ፣ ሓንቲ ፒሪየድ ወይ ሓንቲ ሳብጀክት ኣብ each day፣ في كل يوم። ኣብዚ ድማ مادتان ክልተ ሳብጀክት ኣብ ኩሉ መዓልቲ፣ في كل يوم፣ every day ማለት في كل يوم። ኣብዚ ድማ مادة في كل يومين፣ ሓንቲ ሳብጀክት ኣብ ክልተ መዓልቲ። እዚኣ ኣብ ሓደ መዓልቲ፣ ኣብዚኣ ኣብ ክልተ መዓልቲ፣ እዚኣ ድማ ክልተ ማዳ። እንታይ እቲ ሕጂ? እታ ካልኣይቲ መሪፀ ኣነ፣ مادتان في كل يوم። أيوه. ፈተና ክወስዱ እንከለዎ። ክልተ ሳብጀክት every day, each day። صحيح፣ እዚኣ እያ ነይራ። መዓልቲ መዓልቲ። ያ። ሕጂ እዚኣ ኣይኮነትን። مادتان في كل يومين ኣይኮነትን። እዋ፣ ኣይኮነትን። እታ ቀዳመይቲ እውን ኣይኮነትን። እዋ። ሕጂ እንሀለት እዚኣ ድማ مادة الفقه، مادة التفسير، مادة القرآن። እዛ ሳልሰይቲ መሪፀ፣ مادة القرآن። مادة القرآن። ምክንያቱ ፍቅህን ተፍሲርን ኣይተምሃሩን መስለኒ። أيوه. ተማሂሮም። مادة القرآن ኣይተምሃሩን። طيب፣ ኣብዚ ኸ يوم السبت الأول من شهر رمضان። ሓደ يوم السبت الأول من شهر رمضان، يوم السبت الأخير من شهر شعبان، يوم السبت الأول من شهر شعبان። መዓስ እዩ ነይሩ? እዛ ሳልሰይቲ يوم السبت الأول من شهر شعبان። شعبان. نعم، أحمد أتم مذاكرة جميع مواد الامتحان. ኣሕመድ፣ نعم ማለት نعم፣ የስ ወይ እወ። ኣሕመድ ወዲኡ፣ أتم፣ أتم ወዲኡ፣ مذاكرة፣ مذاكرة ወይ مراجعة፣ ኩለን جميع مواد الامتحان እቲአን ኩለን ናይ እምትሓን ሳብጀክትስ مراجعة፣ مذاكرة ገይሩ። ሓደ። ካልኣይ መልሲ ድማ لا፣ ኖ ኖ፣ أحمد፣ أحمد يحتاج إلى مراجعة بعض المواد። ኖ ኖ፣ ኣሕመድ ንገሊኡ مراجعة የድልዮ፣ ገሊኡ مواد። مواد ማለት ኢልና مادة ሓንቲ እያ፣ مواد፣ مادة ንሓንቲ مادة ንብላ፣ مادة ንجمع እንተ ደኣ ኮይኑ مواد ንብል። جمع تكسير እዩ። مادة مواد። ሕጂ ኣሕመድ ንገሊኡ بعض المواد مراجعة የድልዮ። ኣብዚኣ ኖ ኖ ኣየድልዮን እዩ። نعم، ወዲኡ እዩ ኢልና ኣብዚኣ ኣይወደአን። ኣብዚ ድማ ላ ሕጂ እናሃለቲ ኣንፃር ነዓም ላ። ድሕሪ ሕጂ እንታይ ክንወስድ ኢና? ከምዚ ጁመል ኣሎ፣ ቃላት ኣሎ። ኣነ ቃል ክበኩም ንስኹም ኣንፃር ናታ ትቡኒ። ነዓም እንተኢለ ላ፣ ጀለሰ እንተኢለ ቃማ፣ ገለ ኣንፃር። ብከምኡ ድማ ብዙሕ ሙፍረዳት ክንእክብ ንኽእል። ኣብዚ ሕጂ ነዓም ኣሕመድ፣ ላ ኣሕመድ፣ ላ ሳልሰይቲ፣ ላ ኣሕመዱ የሕታጁ ኢላ ሙራጃዓቲ ጀሚዕ ልመውዱዓት። ኖ ኖ፣ ኣሕመድ ኩለን መዋድ፣ ኩለን መውዱዓት፣ ኩለን እቲአን ሳብጀክትስ ሙራጃዓ የድልዮ። ኣብዚ ባዕድ፣ ኣብዚ የሕታጅ ኢላ ጀሚዕ እናለ እዚ እቲ ፍልልይ ሕጂ ኣብዚ እዩ ዘሎ። ባዕድ ወጀሚዕ። ባዕድ እንተኮይኑ ገሊኡ ገሊኡ እዩ ዘድልዮ እቲ ሙራጃዓ። ኣብዚ ግን ጀሚዕ እንተኮይኑ ኩሉ እዩ ዘድልዮ ሙራጃዓ። ኣብዚ ግን ኣየድልየን እዩ። ኣሕመድ ኣታማ ወዲኡ። ኣብዚ ኣታማ ስለ ዝኾነ ኣየድልዮን። ሕጂ እዚ እቲ ኪ ዎርድስ ነቲ ጅምላ ዘፈላልዮ፣ ኣታማ፣ ባዕዳ፣ ጀሚዕ። እምበር ካልእ እንተ ደኣ ርኢና ተመሳሳሊ። እዛ ካልኣይቲ መሪፀ፣ ላ ኣሕመዱ የሕታጁ ኢላ ሙራጃዓቲን ባዕድ ልመዋዲ። ኣይዋ፣ የሕታጁ ኢላ ሙራጃዓቲ ባዕድ ልመዋዲ። ኢላ ካብ በልካ እዚኣ ሙራጃዓቲ ባዕዲ፣ ላን ሙዳፍ ኢለይህ፣ ሙራጃዓቲ ባዕድ ልመዋዲ። ኣይዋ። እዛ ሻድሸይቲ ድማ፣ ቀብላ بدء الامتحان ب30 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 ሰላሰይኒ እንተ ኢልካ ሙሰና እዩ። ሰላሲነ እንተ ኢልካ ጀምዒ። ሰላሲነ። 30 يوما። ኣይዋ። እዚኣ ኣይኮነትን። ባዕዳ ግን እንዳገለጽካ። እንዳገለጽኩ፣ ኦኬ። ኣይዋ። قبل بدء الامتحان ب30 يوما። ቅድሚ ምጅማሩ ፈተና ብ3 መዓልቲ። 30፣ 30። በድኢ ምጅማር ማለት እዩ። ኖ ኖ ኖ፣ 30 ሲ ሰለስተ ኣይኮነን። ሰላሳ እዩ ሰለስተ። 30። 30 ክንደይ? 30። 30፣ ኣይዋ፣ ሰላሱን ወይ ምሽ ኢልና ቅድሚ ሕጂ ሰላሱን ንብል ወይ ሰላሱን ክንብል ንኽእል ወይ ድማ ሰላሲን ክንብል ንኽእል። እቲ ፍልልይ ኢልና ቅድሚ ሕጂ እንታይ ማለት እዩ? እዚ ቦታ ናይ ፋዕል እንተመፂኡ ሰላሱን ንብሎ፣ ቦታ ናይ መፍዑል ወይ መጅሩር እንተመፂኡ ሰላሲን ንብሎ። እዚ ሕጂ ሰላሲን ንምንታይ ኢልና? ለኣኑ ባእ ቅድሚኡ ስለ ዘላ። ኣሃ፣ ብ30፣ ኣው ሓቅኻ። ኦኬ። ብ30 መዓልቲ ሲ ቅድሚኡ ቅድሚ ምጅማሩ ፈተና፣ بعد بدء الامتحان بشهر واحد። እዚኣ ድማ ቅድሚ፣ ኖ ኖ፣ ድሕሪ ምጅማሩ ፈተና ድሕሪ 30 መዓልቲ። ኣይዋ። እዛ ሳልሰይቲ ድማ يوم السبت الأول من شهر شعبان። እዚኣ እሳ መሪፃ ኣነ። يوم السبت الأول من شهر شعبان። طيب። እዋ፣ እሳ መሪፃ። ቀፅል፣ ሸውዓተ። ሸውዓተ፣ حتى ينجح في الامتحانات። እዚኣ ድማ እሞ ينجح ክሓልፍ في الامتحانات ኣብቲ ፈተናታት። ሕጂ እዚኣ ኣቡ ዓብደላ ينجح ኢልካ ንምንታይ? ፍዕል ሙዳርዕ እንድዩ፣ ያ ኣለዎ። ፍዕል ሙዳርዕ ብያ ተጀሚሩ ኣሎ። ንምንታይ ينجح ዘይኮነ? ንምንታይ ينجح? ينجح። ንሳ ፍዕል ሙዳርዕ ሕጂ መሰለን ፍዕል ማዲ ነጀሐ እዩ። ነጀሐ፣ እዚ ፍዕል ማዲ ነጀሐ። እዚ ፍዕል ማዲ ናይ ዝሓለፈ ግዜ ክንቅይሮ እንተደሊና፣ ፍዕል ሙዳርዕ ክንገብሮ እንተደሊና ኣርባዕተ እንታይ ሽሙ ቾይስ ኣለና። ወይ ብኑን ክጅምር እቲ ፍዕል፣ ወይ ብያእ ወይ ብኣለፍ ሃምዛ ማለት እዩ ወይ ብታእ። ሕጂ ኣነ ኣብዚኣ ብያእ መሪፀ፣ ያእ ኣምፅየ። እዚኣ ያእ ከምዚ ገይራ ሽው ኢላ ከይዳ በዚ መፅያ ከምዚ ኮይና የንጀሑ እዩ ነይሩ ፍዕል ሙዳርዕ። እቲ ሽሩጥ ወይ ኮንዲሽን ናይ ፍዕል ሙዳርዕ እንታይ? በዚአን ክጅመር ኣሎ፣ ኑን ደማ ድማ መጨረሽቱ ክኸውን ኣሎ። ሕጂ እዚ እቲ ሽሩጥ እቲ ኮንዲሽን ዝሃበኒ ያእ መፂኡ ኣሎ ምስኡ ልክዕ ፍዕል ሙዳርዕ። ግን ንምንታይ ሓ ኮይና? ንምንታይ ከምቲ ግቡኡ የንጀሑ ዘይኮነ? ንምንታይ የንጀሓ ኮይና? የንጀሑ እያ ክትከውን ትግባእ። ንምንታይ ኮይና? ምሽ ቅድሚ ሕጂ እንታይ ኢልና? ኣሎ ገሊኡ ሕሩፍ እንተ ደኣ ቅድሚኡ ቅድሚ ፍዕል ሙዳርዕ መፂኡ ከምዚ ማግኔት ቦትኡ እቲ ዝኾነ ዓይነት ማግኔት እንተ ኣምፂኻ ንዝኾነ ነገር ምሽ ይቕይሮ። እወ። ብኸምኡ ድማ እቲ ማግኔት ነቲ ፍዕል ሙዳርዕ ካብ ደማ ንፈትሓ ወይ ንስኩን ዝህቦ ሕሩፍ ኣሎ። ከምዚ ሕጂ ሓርፍ ልጀር እንተ ደኣ መፂኡ ቅድሚ ሽም ከስራ ምሽ ይህቦ ነቲ ሽም። እወ። ከምኡ ድማ ንፍዕል ኣፌክት ዝገብሮ ሓርፍ ኣሎ። ሕጂ የንጀሑ ዝነበረ የንጀሑ ንበይኑ እንተ ደኣ ኮይኑ የንጀሑ እዩ። ግን ቅድሚኡ ሓደ ሓደ ሓርፍ ኣሎ። ሓታ እንተ ደኣ ቅድሚኡ መፂኡ ነዚ ሑ ዝነበረ ሓ ይገብሮ። እወ፣ ሓቅኻ ወሲድና ነርና። ኣይ ወሲድና ነርና። ከምዚ ሕጂ ከምዚ ከይ ኢልና ነርና። ላን ካብዚኦም እዚኦም ኩሎም እንታይ ይበሃሉ? ሕሩፍ ነስብ ይብሉ። እቲ ሕሩፍ ልጀር ንብሎ ሕሩፍ ነስብ ማለት ነቲ ሓርፍ ነቲ ፍዕል ንስባ ዝህቦ ማለት እዩ። ሕጂ ሓታ ከይንርስዕ። ሓታ ስለ ዘሎ። ሓታ ስለ ዘላ የንጀሓ ኮይና። ኦኬ ኦኬ ኦኬ፣ ሽክራን። ኣብዚ ኸ? እዚኣ ካልኣይቲ ድማ ሓታ የልተሒቃ ብኢሕዳል ኩልየቲ። ኩልያቲ። ኩልያቲ። ፕሉራል። ኩልየ እንተ ኢልካ ሓንቲ። ኩልያቲ። ኩልያቲ። እሞ ክሳብ ምእንቲ እያ ትኸውን ዘላ እዛ ሓታ ምእንቲ ክኣቱ ብኢሕዳል ኩልያቲ ሓንተን ካብተን ቤት ትምህርትታት። ኦኬ፣ ሳልሰይቲ ድማ ሓታ ዩሳፊራ ኢላል በለዲሂ። ዩሳፊራ ኢላ ኢላ በለዲሂ። ኣይዋ። በለዲሂ። ምእንቲን ዩሳፊራ ድማ ክገይሽ ናብ ዓዱ። ሕጂ እንታይ መሪፅካ? ቁፅሪ 2 መሪፀ። ምክንያቱ ንሳ እታ ሓታ የልተሒቃ ብኢሕዳል ኩልያቲ። ኩሉ ሻዕ ተጠንቀቕ። ሓታ ካብ በልካ የልተሒቁ ኣይትበል። የልተሒቃ። የልተሒቃ። ኦኬ ኦኬ። እዛ ኣኽር ድማ ሻምነይቲ ድማ ሰዓታኒ ፈቀጥ ጥራይ። ፈቀጠል ፈቀጥ። ፈቀጥ። ሰዓታኒ ፈቀጥ። ሊጀሚዒ መዋዲ ልእምትሓኒ ነሃኢይ። ኦኬ፣ እዚ ድማ ሰዓታኒ 2 ሰዓት ንኩሉ መዋደ ሳብጀክት ልእምትሓኒ ፈተናታት ነሃኢይ ናይ መጨረሻ ፈተና ማለት እዩ። ሰዓታኒ ሊኩሊ ማደቲ ወሰላሱ ሊማደቲ ተፍሲሪ። 2 ሰዓት ንኩሉ፣ ንምን ሽሙ ግን ንተፍሲር ናይ ቁርኣን ግን 3 ሰዓት ይብል ኣሎ። ሰላሱ ሰዓቲን ሊኩሊ ማደቲን ወሰዓታኒ ሊልተፍሲሪ። 3 ሰዓት ንኩሉ ይብል ኣሎ። ንምን ሽሙ ድማ ንተፍሲር ድማ 3 ሰዓት ይብል ኣሎ። ማደቲ ወሰዓታኒ ን2 ሰዓት ከዓ ንምን ሽሙ ገምጢልዎ ማለት እዩ ንተፍሲር ናይ ቁርኣን። ሕጂ እታ ካልኣይቲ እየ መሪፀ፣ እታ ካልኣይቲ ክትኮን ኣለዋ። ምክንያቱ ኩሉ ከ2 ሰዓት እዩ፣ ብጀካ እታ ናይ ተፍሲር ቁርኣን ከዓ 3 ሰዓት እዋ። ማሻኣላ። ሕጂ ርኢኻ እንተ ኣስተባሂልና ኣብዚ ሰዓታኒ፣ ሰዓታኒ፣ ሰላሱ። በስ ንምንታይ ሰዓተይኒ ዘይበልና? ንምንታይ ብኣለፍ ጌርናዮ? ነዚ ሳዓታን ክንብል ወይ ሰዓተይን ክንብል ሙሰና እዩ። ሕጂ ንምንታይ ሕጂ ቦታ እቲ ዝኾነ ሽም እንተ ደኣ እንታይ ኢልና ሕጂ እዚ ሓንቲ ሰዓት ተትኸውን እንታይ ምበልና ነርና? ሳዓ። ሰዓት። ኣብ መጨረሻ እንታይ ምገበርና ነርና? ኣብዚ ታእ ደማ ወላ ፈትሓ ወላ ከስራ? ደማ ምገበርና። ደማ። ንምንታይ ምገበርና ደማ? ፋዕል ስለ ዝኾነ ናይ ቦታ ኖ፣ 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 ሽም እዩ። ፋዕል ክኸውን ቅድሚኡ ፍዕል ክመጽእ ኣለዎ። ኣብዚ ግን ፍዕል ኣይመጸን። እቲ ሽም ንባዕሉ፣ ሽም ንባዕሉ እንተ ደኣ ብሽም ጀሚርና እቲኣ ጅምላ ሙብተዳ ትበሃል። ሙብተዳ ትበሃል። ኣይዋ። ሙብተዳ ድማ ኩሉ ሻዕ ከም ፋዕል እዩ፣ መርፉዕ እዩ። ኩሉ ግዜ ደማ እዩ ዝወስድ። ኣይዋ። ሕጂ እዚ ሰዓታኒ ከምኡ ድማ ሙብተዳ ስለ ዝኾነ ሰዓታኒ ኮይኑ፣ ሰዓታኒ ኣለፍን ኑንን ወሲኽና። ንምንታይ ኣብቲ ሙሰና ኢልና ብኸምኡ እዩ ዝቕየር። ክመጽእ እዩ እቲ ናሕው ምስ ወሰድና ክመጽእ እዩ። እዚታት ባይዘወይ ከም ግራመር እንሻላ ሙራጃዓ ምስ ገበርና ክነውርዶ ኣለና ድሕሪ ሕጂ። ላኑ ብዙሕ ይሓልፍ ኣሎ ይኹን። ኦኬ፣ እንሻላ።